ሕራይ፣ መዝሙር ዳዊት ምዕራፍ 1 ካብ 1፣ ከምዚ ይብል ቃል እግዚኣብሔር፣ ብምኽሪ ረሲዓን ዘይመላለስ፣ ኣብ መገዲ ሓጥኣን ከኣ ዘይቅመጥ፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳሕ፣ ነቲ ሕጉ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ንሱ ከምታ ፍሬኣ በብግዜኡ እትህብ ቆጽላ ዘይረግፍ፣ ኣብ ወሰን ወሓይዝ እተተኽለት ኦም ይኸውን፣ ዝገብሮ ኩሉ እውን ይሰልጦ። እግዚኣብሔር ዝተመስገነ ይኹን። ኣሜን። ሎማዓንቲ ክብሪ ንኣምላኽ፣ ቃል እግዚኣብሔር፣ ጎይታ ዝሃበኒ፣ ካብዛ ጽሕፍቲ እዚኣ ቃል ደላ፣ እቲ ቀንዲ ኣርእስተይ ፍረ ትህብ ዝብል እዩ። ፍረ ምሃብ ወይ ድማ ምፍራይ ዝብል እዩ። እግዚኣብሔር ዝተመስገነ ይኹን። ኣብዛ መዝሙር ዳዊት ምዕራፍ 1 እንታይ ትብል ዘላ? በብግዜኡ ፍሬኣ ትህብ ኢልዋ ኣሎ። በብግዜኡ ኣይተቋርጽን እያ። ኩሉ ግዜ እያ ፍረ ትህብ። ስለዚ፣ ኩሉ ግዜ ፍሬኣ ትህብ። ሃሌሉያ። ስለዚ ኣበይ እያ ከተተኺላ ዘላ? ኣብ ጥቓ ሩባ ማይ ወሓይዝ። እግዚኣብሔር ዝተመስገነ ይኹን። ስለዚ ሎማዓንቲ ፍረ ምሃብ ወይ ድማ ምፍራይ ዝብል እዩ እቲ ዘሎ ኣርእስቲ ናይ ቃል እግዚኣብሔር። ኣብዚ ቃል እዚ ግን እንታይ ኢሉ ኣብቲ ቅድሚኡ ዘሎ? ነቲ ሕጉ ለይትን መዓልትን ዝመራምሮ ሰብ ኢሉ ኣሎ። ስለዚ ነቲ ሕጉ ለይቲ፣ ነቲ ቃሉ ማለት እዩ፣ ነቲ ቃሉ ለይትን መዓልትን ዝመራምሮ ሰብ ኢሉ ኣሎ። ድሕሪኡ ንሱ ከም እንታይ ይኾይኑ? ከምታ ኣብ ጥቓ ወሓይዝ ዝተተኽለት ኦም ይኸውን። እንሆ ኣብ ጥቓ ወሓይዝ ተተኺላ ስለ ዘላ በብግዜኡ ኸዓ ፍሬኣ ትህብ ኢልዎ ኣሎ። ሎማዓንቲ እግዚኣብሔር እቲ መልእኽቲ ሂብኒ ዘሎ፣ ክብሪ ንኣምላኽ፣ ናይ ዝመጽእ ግዜን ናይ ሕጂ ዘሎን ኩነታት መገዲ ምፍራይ እግዚኣብሔር ክዛረበና ደልዩ ስለ ዘሎ፣ ከመይ ኢልና ከም ንፈሪ፣ ከመይ ኢልና፣ ምፍራይ ፍረ ካባና ከም ዝወጽእ እዩ እቲ ቃል ዝዛረብ ዘሎ። ስለዚ፣ እግዚኣብሔር ከፍርየና ይደሊ ኣሎ ማለት እዩ። እግዚኣብሔር ዝተመስገነ ይኹን። ዝሓለፈ ሰሙን፣ ክብሪ ንኣምላኽ፣ መበል 12 ዓመት ሓቂ ናይዚ ቤተ ክርስቲያን ጽምብል ጌርና። ስለዚ እቲ ጽምብል፣ ናይዚ ሕብረት ክንገብር ኮና፣ ካባና ኣይኮነን ክነግረኩም። ኣብዚ ቦታ እዚ ኣምጽኡ፣ ኣብዚ ቦታ እዚ ጎይታ ተኸይልና። ስለዚ ኣብዚ ቦታ እዚ ምጽኡ፣ ኣብዚ ቦታ እዚ ስለ ተኸለና የሱስ፣ ንሕና ኣብዚ ቦታ እዚ ተተኺልና ኣለና። ከይፈረና ግን ሱቕ ኣይንብልን ኢና። ከይበዛሕና፣ ምብዛሕ ጥራይ ኣይኮነን ሕጂ። ምፍራይ ዝበሃል ነገር ኣሎ። ምፍራይ ዝበሃል ነገር ኣሎ። ስለዚ ፍረ ዝበሃል ነገር ኣሎ። ሓደ ሓደ ግዜ ንጎይታ እንታይ ይብሎ ኣነ? ክርስትና ህይወተይ 10 ዓመት፣ 5 ዓመት ገይረ፣ እንድሕር ደይፈሪ ኮይኑስ እንታይ ትርጉም ኣለዎ? ሃይማኖት ማለት እዩ። ሲልካ ለውጢ ዘይትርእየሉ ቤተ ክርስቲያን ትመላለስ፣ ወላ ሓንቲ እዚ፣ ኢለ ንጎይታ ብጣዕሚ እየ ዝማጎቶ። ምኽንያቱ ፍረ ክንርኢ ኣለና። ሕጂ ብዛዕባ ፍረ ግን እግዚኣብሔር ብዛዕባ ፍረ ተዛሪቡ ኣሎ። መጀመርያ ኣብ መጽሓፍ ቅዱስ፣ ተዛሪቦ ዘሎ ብዛዕባ ፍረ፣ ብዛዕባ ኦም በለስ ተዛሪቡ ኣሎ፣ ብዛዕባ ፍረ ወይኒ ተዛሪቡ ኣሎ። እዚአን ክልቲኤን ኦማት ኣብ መጽሓፍ ቅዱስ ፍሉጣት ኦማት እየን። ጎይታ ብዙሕ ግዜ ምሳሌታት ዝዛረበለን እዩ። ኣብ ወንጌል ዮሃንስ ምዕራፍ 15 ኣላ፣ እታ ሓንቲ እታ ወይኒ ትብል፣ እታ ሓንቲ ኸዓ ኣብ ሉቃስ 13 ኣላ፣ ኣብ ማሪቆስ 11 እውን ኣላ። ስለዚ ብዛዕባ እዚአን ክልቲኤን ኦም በለስ ክንሪአን ከለና እግዚኣብሔር ዝተመስገነ ይኹን። እዚአን በለስ፣ ናይ ኦም በለስ ፈራያ እዩ። እንድሕር ርኢኹሞ ኮንኩም፣ መገዲ ዓርበ ረቡዕ ኩላና ንፈልጦ ኢና። ዓርበ ረቡዕ ዘይፈልጦ የለን። ሓቀይ ምናልባሽ ኣብ ዝተወለድኩም ቆልዑ እንድሕር ኣለኹም። ስለዚ፣ ርኢኹም ኣለኹም እቲ ናይ ገላዕታ በለስ ርኢኹሞ፣ እቲ ኣዋጻጽኡ እቲ በለስ ኣብ ሓንቲ እታ ኦምሲ ከመያ ብዙሕ ፍረ እዩ ዘለዎ። ሓቀይ ምሽ ኣብታ ከምዚ ኢላ ዘላ። ስለዚ እቲ ናይ በለስ ኦም እንድሕር ርኢኹሞ፣ ብጣዕሚ እዩ ፈራያ። እግዚኣብሔር ዝተመስገነ ይኹን። ብዙሕ ግዜ እግዚኣብሔር ንበለስ፣ ጎይታ የሱስ ክርስቶስ ንበለስ ምሳሌ ገይሩ፣ የቕርቦ ማለት እዩ። ኣብቲ ካልእ ኸዓ ወይኒ እንድሕር ርኢኹሞ ኮንኩም ከዓ ወይኒ ኩሉ ግዜ፣ ብጣዕሚ እየ ናይ ወይኒ ይድነቕ። ወይኒ እንድሕር ርኢኹሞ ኣብዚ ሓንቲ ጨንፈር ዘሎ ፍረ ብጣዕሚ ኢኻ ትገርም። ኣብዛ ንእሽተይ ቀጣን ዘሎ ፍረ ብጣዕሚ እያ ፈራይት ወይኒ። ስለዚ እግዚኣብሔር ዝተመስገነ። ብኻልእ መንገዲ ክንሪኦ ከለና ክርስትና ምፍራይ እዩ። ክርስትና ምፍራይ እዩ። ክርስትና ኣብ ሓደ ደው ሃይማኖት ተዘይኮይኑ፣ ሃይማኖት ተዘይሒዝና፣ ሃይማኖት ተዘይኣሲርና፣ ረእዮም እዞም ቀደም ኣቦታትና ዘለዉ ሃይማኖተኛታት እንድሕር ሪኢኹሞም ኣብ ሓደ እዮም ጠጠው ኢሎም ዘለዉ። ምናልባሽ ኣብቲ ዘመኖም እግዚኣብሔር ተጠቂምሎም ክኸውን ይኽእል እዩ። ግን ቀስ እንዳበሉ እንዳሞቱ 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 ምስ ከዱ ሽዑ እንታይ ኮይኖም? ሃይማኖተኛታት ኮይኖም። ንሕና ከምኡ ክንከውን ኣይንደልን ኢና። ንጎይታ ከምኡ ክኸውን ኣይደልን እየ በልዎ ኢኹም። ጎይታ ኣነ ዘይፈራየ ክኸውን ኣይደልን እየ። ሱቕ ኢለ በቃ ሃይማኖተኛ ክኸውን ኣይደልን እየ። ፍረ ክርኢ ይደሊ እየ፣ ኣፍርየኒ ኢኻ በልዎ። እግዚኣብሔር ዝተመስገነ ይኹን። ነቲ ምሳኹም ዘሎ ክትፈሪ ኢኻ በልዎ። ክትፈሪ ኢኻ በልዎ። ክትፈሪ ኢኻ በልዎ። በጌታ በኢየሱስ ክርስቶስ ስም ደኺምኩም ኣለኹም መስለኒ። ብሽም የሱስ ክርስቶስ ኣብዛ ኣየራት ዘሎ ናይ ድቃስ መንፈስ ብሽም የሱስ፣ ብሽም የሱስ ካብዚ ከተማ ዝወፅእ ዘበለ ዘደቅስ ዘባዕዝ መንፈስ በኢየሱስ ስም ንኣስሮ ኣለና። በጌታ በኢየሱስ ክርስቶስ ስም ምንቕቓሕ ይኹን፣ ሓዊ ይኹን በኢየሱስ ክርስቶስ፣ እሳት ይኹን በኢየሱስ ክርስቶስ ስም፣ እሳት ይኹን በኢየሱስ ክርስቶስ ስም። ስለዚ እንታይ እዩ ዘረድኣና ዘሎ? ኦም በለስ ከምቲ ፈራይት ዝኾነት፣ ተኽሊ ወይኒ ከምቲ ፈራይት ዝኾነት፣ ክርስትና ምፍራይ እዩ። ክርስትና ምፍራይ እዩ። ሃሌሉያ። ክርስትና ምፍራይ ክንብል እንከለና፣ ቃል እግዚኣብሔር እንታይ ኢልዎም ንእስራኤላውያን? ንስኻትኩም ኢልዎም ነዘን ኣብ ቅድሜኽን ዘለዋ ሃገራት ብምሉአን ክትወርስዎም ኢኹም ኢልዎም። ክትወርስዎን ኢኹም ኢልዎም። ንሳቶም ከ እንታይ ክኾኑ እዮም? ኣብ ቅድሜኹም ከ ክመኩ እዮም ኢሎም። ክመኩ በቃ ክመኩ እዮም ኢሎም። እያሱ እንታይ ኢሉ? ነታ ሃገር ክስልዋ ምስ ከዱ ንሕና እግዚኣብሔር ብዘላ ሃገር ሂብና እዩ፣ ክንወርሳ ሂብና እዩ። ግናኸ እቶም ኣብ ቅድሜና ዘሎ ህዝቢ መኸኹ ኢሉ። እግዚኣብሔር ዝተመስገነ ይኹን። ስለዚ ንሕና ኣብ ዘለናዮ፣ ኣብ ቤትክ እንድሕር ኣለኻ፣ ኣብ ቤትካ እንድሕር ኣለኻ፣ ነቲ ዘለኻ ምሳኻ ዘሎ ሰብ ከይወረስካዮ ሱቕ ኣይትብልን ኢኻ። ቤተሰብካ ምሳኻ እንድሕር የዕልል ኣሎ፣ ከይወረስካዮ ሱቕ ኣይትብልን ኢኻ። ከባቢና ዮንሾፒን ከይወረስናዮ ሱቕ ኣይንብልን ኢና። ስለዚ እግዚኣብሔር ኣብዘን ዝመጻ ዘለዋ መዓልታት ክሰርሖ ዘለዎ ነገር ስለ ዘሎ እንታይ ይገብር ኣሎ? የዳልወና ኣሎ። እስከ ነቲ ምሳኹም ዘሎ ተዳሎ በልዎ። ተዳሎ በልዎ። ነቲ ዝመጽእ ዘሎ ክብሪ ተዳሎ በልዎ። ነቲ እግዚኣብሔር ዝበካ ጸጋ ተዳሎ በልዎ። ነቲ ምሳኻ ዘሎ ጸጋ ኣነቓቕሓዮ በልዎ። ኣብ መሰዊኢታትካ ይሐድስ በልዎ። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። እንታይ እዩ ዝብለና ዘሎ? እዘን ክልተ ኦም እንድሕር ርኢናየን ፈረይቲ ኦማት እየን። ሱቕ ኢለን ዝነቐጻ ኣይኮንን። ከም ገለ ኢላ ከማን ኣብ ወንጌል ሉቃስ 11 ዘላ ኦም በለስ እንድሕር ርኢኹም ጎይታ ፍረ ደልዩ ናብታ በለስ ምስ መጸ እታ በለስ ግን ቆጽሊ ኮይና ጸኒሓቶ። በጌታ በኢየሱስ ክርስቶስ ዘይፈሪ ህይወት ካባይ ይነቐል በሉ። ካባይ ይነቐል እስከ በሉ። ዘይፈሪ ህይወት ካባና ይነቐል እስከ በሉ። ሃሌሉያ። ካባና ይነቐል በሉ። ዓው ኢልኩም በሉ። ካባና ይነቐል በሉ። ካብ ሕብረትና ይነቐል በሉ። ዘይፈሪ ነገር፣ ዘይፈሪ ነገር ካብ ሕብረትና ይነቐል በሉ። ዝሞተ ነገር ካብ ሕብረተይ ይነቐል በሉ። ሃሌሉያ። ዝሞተ ነገር ካብ ህይወተይ ይነቐል በሉ። ሃሌሉያ። ዘይፈሪ ዘበለ ካብ ህይወተይ ይቆረጽ በሉ። ሃሌሉያ። በኢየሱስ ክርስቶስ ስም ፍረ ደልዩ ካባኻ ናባኻ ክመጽእ ከሎ ኢየሱስ ዘይፈሪ ሰብ ኮይንካ፣ ዘይፈሪ ክርስቲያን ኮይንካ ከይትጸንሕ ምእንታን እዩ እዚ ቃል እዚ ንእውጆ ዘለና በጌታ በኢየሱስ ክርስቶስ ስም። ኣብዚ ቃል እዚ እንታይ እዩ ዘረድኣና? እዘን ክልቲኤን ኦማት ፈረይቲ እየን። እግዚኣብሔር ዝተመስገነ ይኹን። ንሕና ኸዓ ከምኡ ኢና። ሃሌሉያ። ንስኻ ኦም በለስ ኢኻ እስከ በሎ በኢየሱስ ክርስቶስ። ንስኻ ተኽሊ ወይኒ ኢኻ በሎ። ኣብቲ ጉንዲ ኢኻ ዘለኻ፣ ኣብ ክርስቶስ ኢኻ ዘለኻ፣ ክትፈሪ ኢኻ በሎ። ኣብ ጥቐርባ ወሓይዝ ኢኻ ዘለኻ፣ ክትፈሪ ኢኻ በሎ። ዘይምፍራይ ካባኻ ይቆረጽ በሎ። ሃሌሉያ። ስለዚ ኣብዚ እንታይ ዘረድኣና ዘሎ ኣብዚ ቃል እዚ? እንደገና ካልእ ኣብ መጽሓፍ ቅዱስ ካልእ እዚ ምሳሌታት ጎይታ ዘምጽኦ እዩ። ግን ኣብዚ ዘለናዮ ዘመን ሓደ ኣነ ካብቲ ምሳሌ ከምጽኦ ደልየ ዘለኹ ፕሮጀክት ዝበሃል ኣሎ። ፕሮጀክት ማለት ከምዚ ናይ ምፍራይ ነገር እዩ። ምፍራይ ነገር ወይ ካምፓኒ ወይ ትካላት ማለት እዩ። ስለዚ ኣብዚ ፕሮጀክታት እዚ ሕጂ ብዙሕ ዓይነት ፕሮጀክት ኣሎ። ብፍላይ ኣብ መጽሓፍ ቅዱስ ናይዚ ምድራዊ ምሳሌ ጎይታ ብዙሕ ግዜ ተጠቂሙ ኣሎ። ሓኪም፣ ኣብዚ ምድሪ እዚ ሓኪም ከም ዘሎ፣ ኣብ ቤተ ክርስቲያን ከ ሓኪም ኣሎ ክትፈልጡ። ሓረስታይ፣ ኣብዚ ምድሪ እዚ ሓረስታይ ከም ዘሎ ኣብ ቤተ ክርስቲያን ከ ሓረስታይ ኣሎ። ጓሳ፣ ኣብዚ ምድሪ እዚ ጓሳ ከም ዘሎ ኣብ ቤተ ክርስቲያን ከ ጓሳ ኣሎ። ሕጂ ጓሳ ማሕበር ኣይኮንኩ ዝብል ዘለኹ። ስለዚ ኣብዚ ምድሪ እዚ ትምህርቲ ሚኒስተር ከም ዘሎ ኣብ ቤተ ክርስቲያን ከ ትምህርቲ ሚኒስተር መማህራን ኣለዉ። ስለዚ እግዚኣብሔር ዝተመስገነ ይኹን። ልክዕ ካብ ቤተ ክርስቲያን ኣብዚ ምድሪ እዚ ዘሎ ኩሉ ነገር ምሳሌ ጎይታ የሱስ ክርስቶስ እንዳተዛረበ መጺኡ። ስለዚ ንሓኪም ሕሙማት ደኣ እምበር ጥዑያት ኣይደልይዎን እዮም ኢሉ ጎይታ የሱስ ክርስቶስ። ስለዚ ሓካይም ኣብ ቤተ ክርስቲያን ኣለዉ። ጎይታ የሱስ ክርስቶስ ከምቲ ሓካይም ፍረታት ዘፍርዩ ኣብዚ ምድሪ እዚ ሕክምና እንድሕር ሪኢኹሞ፣ ብጣዕሚ ብዙሕ ፍረ እዩ ዝህብ ሕክምና። ከመይ እንተልኩምኒ፣ ሕሙማት መጺኦም ይፍወሱ፣ ብሕማም ተሳቐዩ፣ ብሽግር ተሳቐዩ፣ ብተፈላለየ ዓይነት ናይ ስነ ኣእምሮ ብዙሕ ነገር ሕክምና ዝገብሮ ነገራት ኣብዚ ምድሪ ብዙሕ ውጽኢታት እዩ ዝገብሮ። እግዚኣብሔር ዝተመስገነ ይኹን። ከምኡ ሓረስታይ ኣብዚ ምድሪ እዚ ዝገብሮ ነገር እንድሕር ሪኢኹሞ፣ ኩሉ ግዜ ሓረስታይ እንታይ ይገብር ኣሎ ንስኻ ኣይትፈልጥን ኢኻ። ንሱ ይሓርስ፣ ዘሩ ኣኺሉ ኸዓ ይዓጽድ፣ ዓጺዱ ኸዓ እኽሊ ናብ ከተማ ኣምጺኡ ይሸጦ። እግዚኣብሔር ይመስገን። ጓሳ ማል ወይ ድማ ኣባጊዕ፣ ኣጣል፣ ኣቡዑር የፍሪ፣ ደርሆ፣ እንቋቑሖ የፍሪ፣ ኣፍርዩ መጺኡ ናብዚ ምድሪ እዚ ይሸጦ። ስለዚ ሓረስታይ እንታይ ዝገብር? ንስኻ ኸዓ እንታይ ትገብር? ስጋ ዓዲግካ ትበልዕ። ስለዚ ንሕና ኸዓ እንታይ ንገብር? እንቋቑሖ ዓዲግና ንበልዕ። ንሕና ኸዓ እንታይ ንገብር? ንህቢ ኣፍርዮም ይሸጡልና፣ ንህቢ ኣፍርዮም መዓር ይገብሩ፣ ንሕና ዓዲግና መዓር ንበልዕ። ልክዕ ኣብ ቤት ኣምላኽ ከኣ እግዚኣብሔር ዝተመስገነ ይኹን ዘፍርዩ ክርስትያናት ኣለዉ። ቤተ ክርስቲያን እምበኣር ፕሮጀክት እያ ክትፈልጡ። ስለዚኦም ፕሮጀክታት ኣብዚ ምድሪ እዚ ዘፍርዩ ዘለዉ እንድሕር ሪኢኹም ናይ ባዕሎም ፕሮጀክት ኣለዎም። ንሕና ኸዓ ቤተ ክርስቲያን ከኣ ናይ ባዕልና ፕሮጀክት ኣለዋ። ስለዚ እግዚኣብሔር ሎማዓንቲ መገዲ ምፍራይ ክዛረብ እዩ። እግዚኣብሔር መገዲ ምፍራይ እዩ ዝዛረብ ዘሎ። ኣብ ዝመጽእ ዘሎ ዓመት፣ ኣብዚ ዝመጽእ ዘሎ ግዜ ከምዚ ኢልና ኣይንጸንሕን ኢና። እግዚኣብሔር እስቲ ኣሜን ባበሉ ደቂ እስቲ። ኣሜን በሉ በኢየሱስ ክርስቶስ ስም። ናይ ምንቕቓሕ መንፈስ ይእተኹም በኢየሱስ ክርስቶስ ስም። ሓዊ ይእተኹም በኢየሱስ ክርስቶስ ስም ስልጣን። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። እዚኣቶም ናይ ምፍራይ ፕሮጀክታት እንድሕር ሪኢኹሞም ልክዕ ኩሎም ኣብ ቤተ ክርስቲያን ኣለዉ። ስለዚ ሓንቲ ቤተ ክርስቲያን ኣብ ሓደ ከተማ 10 ዓመት እንድሕር ገይራ ከይፈረየት ሱቕ ኣይትብልን እያ ማለት እዩ። እግዚኣብሔር ዝተመስገነ ይኹን። እቲ ምፍራይ ዝብሎ ዘለኹ ግን ሕጂ ሎማዓንቲ እግዚኣብሔር ክዛረቦ ደልዩ ዘሎ ብመገዲ ምፍራይ እዛ ቤተ ክርስቲያን ተማሂራ ናብ ምፍራይ ክትኣቱ ፕሮጀክት፣ ዓቢ ፕሮጀክት ክትከውን እዩ ዘል ዘሎ እግዚኣብሔር። ኣሜን በሉ። ኣሜን በሉ። ማርያም እኮ ይግበረለይ ኢላ እኮ እያ። ይግበረልና። ከም ቃልካ ይግበረልና ኢላ ትርት መልኣኽ። እግዚኣብሔር ዝተመስገነ ይኹን። ስለዚ እዚ ፕሮጀክታት እዚ ንቤተ ክርስቲያን ሂብዋ ኣሎ። ስለዚ እምበኣር ቤተ ክርስቲያን ፕሮጀክት እያ፣ ኣፍራይት እያ። ኣብ ቤተ ክርስቲያን ዘይፈሪ ነገር እንድሕር ኣሎ ዝሞተ ነገር ኣሎ ማለት እዩ። ቤተ ክርስቲያን እንድሕር ዘይትፈሪ ኣላ ኮይና እንዳሞተት ትኸይድ ኣላ ማለት እዩ፣ ወይ ድማ ዝሓመመ ነገር ኣሎ ማለት እዩ። ኣብቲ ዳሕራይ ዘሎ ክንመጽእ ኢና ቃል እግዚኣብሔር። ስለዚ እዚ ፕሮጀክት እዚ እንድሕር ርኢናዮ እንታይ እዩ? ኣብዚ ምድሪ ዘሎ ፕሮጀክት ኮይኑ ካብዚ ምድሪ እዚ ሓሊፉ ናብ ቤተ ክርስቲያን እቲ ኦሪጂናል ዝኾነ ካብ ቤተ ክርስቲያን ዝወፅእ ፕሮጀክት ኣሎ። ኣብ ቤተ ክርስቲያን እንታይ ኣሎ እንድሕር ኢልኩምኒ፣ ሓኪም ኣሎ ኢለኩም። ዶክተር ተስፋኣለም ምሳይ ኣሎ፣ ደሓን ክሕግዘኒ እዩ። ሓኪም ኣሎ። ስለዚ ኣብ ቤተ ክርስቲያን ሓኪም ኣሎ። ኣብ ቤተ ክርስቲያን እዚኦም ሓካይም እዚኦም እንታይ እዮም ዝገብሩ እንድሕር ኢልኩምኒ፣ ካብዚ ወፂኦም ብሓጢኣት ንዝሓመሙ ሰባት እዚ ዘለኻዮ ሕማም ጽባሕ ንጎ ክፍወስ እንድሕር ደሊኻ ምድሓን የድልየካ ኣሎ ይብሉ። ሽዑ ከምቲ ኣብ ግብሪ ሃዋርያት ዘሎ ምዕራፍ 16 እንታይ ኢሉ? "ንኽድሕን እንታይ ክገብር ኣለኒ?" ኢሉ እቲ ሰብ ይሓትት። ንሶም ከኣ እንታይ ይብሎ? "ብኢየሱስ እመን እሞ እስኻን ቤትካን ክትድሕን" ኢሎም ይምለሱ። ስለዚ ንብዙሓት ሰባት ከምዚ ኢልና መስኪርናሎም ድሒኖም ኣለዉ። ሓቂ ራእሲ። ስለዚ ኣብ ቤተ ክርስቲያን፣ ካብ ቤተ ክርስቲያን ዝወፁ ሓካይም ንደገ ወፂኦም ነቲ ቃል ምስ ዘርእዎ ብዙሓት ሕሙማት እዮም ዝፍወሱ። ስለዚ ኢየሱስ ክርስቶስ ነቶም፣ ንኣብነት ነቲ መጻጉዕ፣ ነዊሕ ግዜ ሓሚሙ ዝነበረ ሰብኣይ እንድሕር ሪኢኹሞ እንታይ ኢልዎ? ኣምፂኦም ንኽፍወስ ብላዕሊ ምስ ኣውረድዎ እንታይ ኢልዎ? ብዙሕ ኣይተዛረቡ፣ ተፈዊስካ ኣለኻ ገለ ገለ ይበሉ፣ ሓጢኣትካ ተሓዲግካ ኢልዎ። ካብ ሓጢኣት ምሕዳግ ዝጽብቕ ፈውሲ የለን። ካብዚ ዝዓቢ ፈውሲ የለን። ኣብዚ ምድሪ እዚ ክትሓምም ትኽእል ኢኻ፣ ዋላ እውን ካብ ሕማምካ ክትፍወስ ትኽእል ኢኻ። ኣልዓዛር ሞይቱ እዩ፣ ተሲኡ እዩ፣ ካልኣይ ግዜ ኸዓ ሞይቱ እዩ። ስለዚ እንታይ ዘረዳእና ዘሎ ሕጂ? እቲ ፈውሲ ኣብ ቤት እግዚኣብሔር ዘሎ ቤተ ክርስቲያን ክትወፅእ ኣለዋ። ነቶም ሕሙማት ክትደልዮም ኣለዋ። ቤተ ክርስቲያን ነቶም ሕሙማት ምስ ረኸበቶም ካብ ሕማሞም ይፍወሱ። ሓደ እዚ ናይ ሓኪም ስራሕ እዩ። እግዚኣብሔር ዝተመስገነ ይኹን። ካልእ ቤተ ክርስቲያን ድማ እንታይ ክትገብር ኣለዋ እንድሕር ኢልኩምኒ፣ ሃሌሉያ፣ እንታይ ክትገብር ኣለዋ? ሓረስታይ እያ። ከም ሓረስታይ እያ። ጎይታ እንታይ ኢሉ ኣሎ? "እንሆ ዘራይ ክዘርእ ወፈረ" ኢሉ። ዘራይ ክዘርእ ወፈረ ኢሉ። ኢየሱስ ከም ሓረስታይ ኮይኑ ይዘርእ ነይሩ። ድሕሪኡ እንታይ ገይሩ? ኣብ ጽቡቕ ምድሪ ወደቐ፣ 60 ፈረየ ኸዓ ኢሉ። ስለዚ ቤተ ክርስቲያን እንታይ ክትከውን ኣለዋ? ክትዘርእ ክትከውን ኣለዋ። ክትዘርእ ክትክእል ከለኻ እንታይ እዩ? 60 ይሕፈስ ፍረ። ስለዚ ቤተ ክርስቲያን እንተ ደኣ ዘይትዘርእ ኣላ ኮይና፣ ቤተ ክርስቲያን ደቂሳ እንተ ደኣ ኣላ ኮይና፣ እንሆ ሓጋይ ሓሊፉ፣ ክረምቲ መጺኡ፣ ጥሜት ክኸውን እዩ። ሓረስታይ እንድሕር ደቂሱ ምድሪ ትጠሚ እያ። ክትፈልጡ ዘሎ ኩሎም ሓረስቶት ኣድማ ገይሮም ሱቕ እንተዝብሉ እኽሊ ኣይትረክብን ኢኻ። ስለዚ እግዚኣብሔር ተመስገን። ቤተ ክርስቲያን ከኣ እንድሕር ደቂሳ ከኣ እንድሕር ዘይትዘርእ ኣላ ኮይና፣ እንድሕር ዘይትዘርእ ኣላ ኮይና ምዕጻድ የለን፣ ፍረ እውን የለን። ስለዚ ቤተ ክርስቲያን ከኣ እንታይ ሓረስታይ ኢየሱስ ክርስቶስ ከምቲ ዘራኢ ክዘርእ ወፈረ ኢሉ ቤተ ክርስቲያን ክትዘርእ ክትወፍር ክትክእል ኣለዋ። ቃል እግዚኣብሔር እንታይ ይብል ኣብ ዘፍጥረት? እንሆ ምድሪ ክሳዕ ዘላ ምዝራእን ምዕጻድን ኣየቋርጽን እዩ። ስለዚ ምዝራእ ኣሎ፣ ምዕጻድ ኣሎ። ምድሪ ክሳዕ ዘላ፣ ቤተ ክርስቲያን ክሳዕ ዘላ ኸኣ ምዝራእ ኣሎ፣ ምዕጻድ ኣሎ። ስለዚ ቤተ ክርስቲያን እንተዘይዘሪኣ ከምቲ ደቂሱ ዘሎ ሓረስታይ እያ። ስለዚ ኣብዚ ምድሪ እዚ ኸኣ እንታይ ክኸውን? ጥሜት ክኸውን እዩ። ኣጋንንቲ ክበዝሑ እዮም። ሰብ ክመውት ክጅምር እዩ። ስለዚ እግዚኣብሔር ዝተመስገነ ይኹን። ሎሚ ናይ ሕርሻና እንታይ ዝበሃል ኣርዑት ሒዝናዮ ንውፃእ። ጎይታ እውን ኢሉ እዩ፣ ኣርዑተይ ተሸከሙ ኢሉ እዩ። ስለዚ ኣብ ቤተ ክርስቲያን እውን ኣርዑት ኣሎ። ምድቃስ ኣይኮነን፣ ከይድካ ምምስካር እዩ። ምሳኻ ዘሎ ዝደቀሰ ሰብ ጋሻ መጺካ ወንጌል ከይመስከርካ እንድሕር ሰዲድካ ኣለኻ፣ ገለ ሕማም ኣለካ። ጎይታ ዋላ ኣይቀበል። ስለዚ ቤተ ክርስቲያን ተፍርዮ ፕሮዲውስ ወይ ድማ ተፍርዮ ፕሮጀክት ኣለዋ። ስለዚ እዚ ሓደ እንታይ እዩ? ናይ ሓረስታይ ግብሪ። ከምኡ ከዓ ጓሳ ኢልዎ ኣሎ። ጓሳ ኢልዎ ኣሎ። ኩሉ ግዜ ጓሶት እንታይ እዩ ስርሖም? ነተን ኣባጊዕ፣ ነተን ዝደሓና ነፍሳት፣ ነተን ኣብ ቤት እግዚኣብሔር ዘለዋ፣ ዋላ እውን ነተን ብብዙሕ መገድታት ብድኻም ብሽግር ናብ ቤት እግዚኣብሔር ዝመጻ ንዐን እንታይ ይገብር? ይጓስየን። ስለዚ እግዚኣብሔር ዝተመስገነ ይኹን። ልክዕ ምጉሳይ ከኣ እንታይ ኢሉ? እግዚኣብሔር ጓሳየ እዩ። ኣሕዋትና ዝሓለፈ ሰሙን ምህሩና ነይሮም። እግዚኣብሔር ጓሳየ እዩ፣ ዝጎድለኒ የብለይ፣ ኣብ ልሙዕ ሻኻ የውዕለኒ፣ ኣብ ዝዓርፈሉ ማይ ይመርሓኒ። እግዚኣብሔር ነቶም ኣባጊዑ ዝጓሲ ብኣኻ ብቤተ ክርስቲያን ገይሩ እዩ። ስለዚ ቃል እግዚኣብሔር ሎማዓንቲ እንታይ ይደሊ ኣሎ ማለት እዩ? ጎይታ እንታይ ይደሊ፣ እንታይ ዝብል መልእኽቲ ይህበኩም ኣሎ መስለኩም? ኣብ ዝመጽእ ዘሎ ግዜታት ምፍራይ እንድሕር ደሊኹም ተዳለዉ ይብለኩም ኣሎ። ኣብ ዝመጽእ ዘሎ ፕሮጀክት ክትከውን ተደሊኹማ እታ ሕብረትኩም ወይ ድማ እታ ቤተ ክርስቲያን ንስኻትኩም እንታይ ክትገብለኩም? ምዝራእ ጀምሩ ኢሉ ኣሎ። ምዝራእ ጀሚሩ ሽዑ ምዕጻድ ክኸውን፣ ሽዑ ፕሮጀክት ክኸውን እዩ። እቲ ፕሮጀክት ኸኣ ኣብዚ ከለኻ ንዓለም ክትበጽሓ ትኽእል ኢኻ። ፕሮጀክት ናይ ቲቪ ክኽፈት ይኽእል እዩ። ፕሮጀክት ወንጌላውያን ክለኣኹ ይኽእሉ እዮም። ፕሮጀክት ብመንፈስ ቅዱስ ተቐቢኦም ሃዋርያት ክለኣኹ ይኽእሉ እዮም። ፕሮጀክት ብመንፈስ ቅዱስ ተቐቢኦም ጓሶት ክለኣኹ ይኽእሉ እዮም። ፕሮጀክት ብመንፈስ ቅዱስ ተቐቢኦም መማህራን ክለኣኹ ይኽእሉ እዮም። ካበይ? ካብ ቤተ ክርስቲያን። ስለዚ እዚ ፕሮጀክት እዚ ኣብዚ ቤተ ክርስቲያን ክኸውን ወይ ድማ ኣብታ ቤተ ክርስቲያን ናይ ክርስቶስ ክኸውን እንድሕር ኮይኑ፣ ቤተ ክርስቲያን ምዝራእ ክትጅምር ክትክእል ኣለዋ። ምዝራእ ምስ ጀመረት ኣብ ቤተ ክርስቲያን ዘለዉ ጓሶት ክነቓቕሑ ክህሉ ኣለዎም። ስለዚ እግዚኣብሔር ተመስገን ይኹን። ናብ ቃል ኣምላኽ ክመጽእ እየ። ስለዚ እቲ ምፍራይ ዝብል ቤተ ክርስቲያን ክትዘርእ ኣለዋ። ቤተ ክርስቲያን ሓኪም ከም ዝኾነት እንሆ ናይ ምድሓን ዘርኢ ክትዘርእ ኣለዋ። ቤተ ክርስቲያን እንሆ ሓረስታይ ኮይና ኸኣ ክትወጽእ ኣለዋ። ስለዚ ሓደ ነገር ክነግረኩም፣ ብርቱዕ ቃላት እዛረብ ኣለኹ። ንሕድሕድና ኣይንተሓሳሰብ። ንሕድሕድና ኣይንተሓሳሰብ። ከመይ ተልኩምኒ፣ ኣብ ቤት እግዚኣብሔር እንዳነበርካ ከለኻ ንሕድሕድካ እንዳተቐባጠርካ ሓወይ ሓፍተይ ገለ ጽቡቕ እዩ፣ ሓወይ ሓፍተይ ምባል። ግን እንታይ እዩ ዘሎ? ንውጻእ። ካብ ዘለናዮ ንውጻእ፣ ውጹ ካብ ዘለኹሞ። ኣብዚ ቤተ ክርስቲያን ብዙሕ ግዜ ኣነ ሶሪ ክነቅፍ ኢለ ኣይኮንኩን፣ ግን እንታይ ክብል ደልየ፣ ምስክርነት ክበዝሕ ኣለዎ። ትማሊ ከምዚ ጌርና ኣብ ከምዚ ቦታ ኸይድና ከምዚ ተፈጺሙ፣ ብቐዳማይ ከምዚ ነይሩ ምስ ከምዚ ቦታ ኸይድና ከምዚ ኮይኑ፣ ጌሽና ነይርና ከምዚ ኮይኑ፣ ከምዚ ኮይኑ ኣብ ቤተሰብና፣ ከምዚ ኮይኑ ኣብ ስድራ ቤተይ፣ ከምዚ ዝብል ኣብ ቤተ ክርስቲያን ምስክርነት ክመጽእ ይኽእል ኣለዎ። ምኽንያቱ ናይ የሱስ መንፈስ ናይ ምስክርነት መንፈስ እዩ ዘለና ባና። ብዙሕ ነገር ጎይታ ከይሰርሐ ሱቕ ኣይብልን እዩ፣ ብኣኻ ብኣኺ ብኣይ። ስለዚ ሎማዓንቲ መልእኽትና እንታይ እዩ እንድሕር ኢልኩምኒ፣ እታ ፍረ ዘይተቋርጽ ኦም ሱቕ ኢላ ፍሬኣ ትህብ። ስለዚ ኣበይ ኢና ዘለና? እንታይ ክትብል ጸኒሑ? ኣብ ቃሉ ኣለና፣ ቃሉ ምሳና ኣሎ። እንደገና እንታይ ኣሎ? መንፈስ ቅዱስ ከዓ ምሳና ኣሎ። ኣብ ጥቓ ማይ ኢና ዘለና። ስለዚ ኣብ ጥቓ ማይ ስለ ዘለና መንፈስ እግዚኣብሔር ንዓና ምሳና ኮይኑ ቀቅድሜና ስለ ዝሓልፍ፣ ስለዚ ንሕና ንተስእ ንውፃእ። ስለዚ ቤተክርስትያን ትውፃእ፣ ካብ ዘላቶ ቦታ ትውፃእ። ኣብ ንሕድሕድካ እንዳተጠማመትካ ቀዳም ቀዳም ጥራይ ዘይኮነ፣ ሰንበት ሰንበት ጥራይ ዘይኮነ፣ ካልእ መዓልቲ ዘይኮነ፣ እንታይ ኣሎ? ኣብ ቤት ኣምላኽ እንዳሃለኻ ኮይንካ ኸዓ ብደገ ስራሕ፣ ብደገ ኣገልግሎ ንጎይታ። ንጎይታ ኣገልግሎ፣ እኽልኻ ክባርኽ እዩ፣ ማይካ ክባርኽ እዩ፣ ጥዕናኻ ክባርኽ እዩ ይብሎ ቃል እግዚኣብሔር። ስለዚ እግዚኣብሔር ዝተመስገነ ይኹን። ኣብዚ ቃል እግዚኣብሔር እንታይ ኢና ንርዳእ? ክብሪ ንኣምላኽ። መጀመርያ ክትፈሪ እንድሕር ኮንካ፣ ጎይታ ሎማዓንቲ ዝዛረብ፣ ዋላ ኣስተውዕሉ፣ ሓንቲ ቃል ተዛረብ ዝብል እንዳበልኩ ዝምር ጸኒሐ እየ። ስለዚ ሓንቲ ቃል ተዛረብ በልዎ። እግዚኣብሔር ክዛረበኩም ብውልቅኹም፣ ብውልቅን ብሕብረትን እዩ ዝዛረብ ዘሎ እግዚኣብሔር መንፈስ ቅዱስ። ስለዚ መጀመርያ ክትፈሪ እንድሕር ኮንካ፣ ኣባኻ ዘሎ ነገር ፍለጦ። ኣባኻ እንታይ ኣሎ? ኣባኻ እንታይ ኣሎ? ኣባኻ እንታይ ኣሎ? ስለዚ ኣባኻ እንታይ ኣሎ? ከምቲ ኣብ ኤፌሶን ምዕራፍ 1፣ 17፣ 18 ዘሎ፣ ኣምላኽ ኣቦ ጎይታና የሱስ ክርስቶስ ብመንፈስ ፍልጠት፣ ብመንፈስ ምግላጽ፣ መንፈስ ጥበብ ክመልኣኩም፣ የዒንቲ ልቦናኹም በርዩ፣ ሃብቲ ርስቲ ቅዱሳን እንታይ ምዃኑ ክትፈልጡ። ኣባኻ ዘሎ ሃብቲ፣ ኣባኻ ዘሎ ናትካ በረኸት፣ ንስኻ ኣባኻ ዘሎ ማንነት፣ ክርስቶስ ኣባኻ ኣቐሚጥዎ ዘሎ እንታይ ምዃኑ መጀመርታ ክትፈልጦ ክትክእል ኣለካ። ስለዚ እቲ መንፈስ ፍልጠት ዝብል እንታይ እዩ እንተኢልኩምኒ፣ ሓደ ካብኡ መንፈስ ፍልጠት ማለት ኣባኻ ዘሎ ምፍላጥ ማለት እዩ። ኣባኻስ እንታይ ኣሎ? ስለዚ ካብዚኣ ስግር ኢለ ናብ ማቴዎስ 25 ካብ 14 ክሳዕ 30 ዘሎ፣ ደሓን ግዜ ከይንወስድ ሕልፍ ሕልፍ ክብሎ እየ፣ ኣንቢበዮ ስለ ዝነበርኩ ኣብ ካልእ ገለ ክንጠቅስ ኢና። ኣብዚ ናይ ማቴዎስ 25 ካብ 14 ዘሎ፣ እታ ጥቕሲ ካብ 14 ስጋዕ 30 ስለ ዝኾነ ከንብበለይ ዝደሊ ከንብበለይ ይኽእል እዩ። ተዘይኮነ ግን ክሓልፎ እየ ደሓን። እግዚኣብሔር ተመስገነ። ከምዚ ይብል ኣብቲ ናይ ወንጌል ማቴዎስ 25 ካብ 14 ክሳዕ 30 ዘሎ ከምዚ ይብል፣ እንሆ እቲ መገሻ ከም ዝኸደ ሰብኣይ ኣሎ። እቲ ሃብታም ሰብኣይ ጌሹ፣ ጌሹ ናበይ? ናብ ርሑቕ ዓዲ። ናብ ርሑቕ ዓዲ ምስ ከደ ነቶም ባሮቱ ንሓደ ክንደይ ሂቦ? ሓሙሽተ ሂቦ። ንሓደ ክልተ ሂቦ። ንሓደ ድማ ከምኡ ሰለስተ፣ ክንደይ? ሓደ ሂቦ። ሓደ ሂቦ። ስለዚ እቲ ሓሙሽተ ዝተቐበለ 10 ገይሩ ኣምፂዎ። እግዚኣብሔር ዝተመስገነ ይኹን። እቲ ክልተ ዝተቐበለ ኸዓ ኣርባዕተ ገይሩ ኣምፂዎ። እቲ ሓደ ዝተቐበለ ኸዓ እንታይ ገይርዎ? ቀቢርዎ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እዚኣ ጥቕሲ እዚኣ ዋላ ብዙሓት ሃብታማት በታ ቃል ዝገበሩ ብግሊ፣ ብዓለማዊ፣ ብስጋዊ በቲ ቃል ዝሃብተሙ ሰባት ኣሎ። በዛ ቃል እዚኣ ዝሃብተሙ ሰባት። ምኽንያቱ ነቲ ዘለዎም ገንዘብ ኣብዚሖም። ነቲ ዘለካ ገንዘብ ምብዛሕ፣ ነቲ ዘለካ ምፍራይ፣ ነቲ ዘለካ ምስፍሕፋሕ። ኦልሬዲ ምፍራይ ማለት ምስፍሕፋሕ፣ ምብዛሕ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ኣብዚ ቃል እዚ ሕጂ እንተ ደኣ ርኢና ኮይና፣ ናይ እግዚኣብሔር ኢኮኖሚ ይበሃል እዚ። ናይ እግዚኣብሔር ኢኮኖሚ። እግዚኣብሔር እንታይ ዓይነት ኢኮኖሚ ሂብካ ኣሎ? ሓደ ዓይነት ኢኮኖሚ ኣይሂበናን እግዚኣብሔር። ሕጂ ኢኮኖሚ ክብል ከለኹ ገንዘብ ከይትሓስቡ። እቲ ኢኮኖሚ ኣብዚ ዘሎ ተፃሒፉ ዘሎ እንታይ እንተ ደኣ ኢልኩምኒ፣ ጎይታ ዝህበካ ጸጋታት እዩ። ሓደ ኣይበናን እዩ። ኣብዚኣ ሕጂ ዘማራይ ዳንኤል ኣሎ፣ ምሽ ሓቀይ? ሕጂ እግዚኣብሔር እታ ናይ ፒያኖ ጸጋ ሂብዎ ኣሎ ንዳኒ። ኤግዛምፕል ክበኩም። መዘምራን ካብ ዝምሽ ዝምሩ ኣለዉ፣ ናይ መዘምራን ጸጋ ሂብዎም ኣሎ። ከምኡ መማህራን እንድሕር ናይ መማህራን ጸጋ፣ ጓሶት እንድሕር ኣሎ ናይ ጓሶት ጸጋ። ስለዚ እንታይ ክብል ደልየ? ኣነ ሕጂ ከም ዳንኤል ክኸውን እንድሕር ደልየ፣ ከም ዳንኤል ክኸውን ኣይክእልን እየ። ከም ቴድሮስ ክኸውን እንድሕር ደልየ፣ ከም ቴድሮስ ኣይከውንን እየ። ንቴድሮስ ሂብዎ ዘሎ ጸጋ ካሊእ፣ ንዓይ ሂብኒ ዘሎ ጸጋ፣ ንዳንኤል ሂብዎ ዘሎ ጸጋ ካሊእ። ነናህና ዓቕምና ንገለ ክልተ ሂቦ፣ ነቲ ሓደ ኸዓ ሓሙሽተ ሂቦ። ስለዚ ዓቕምኻ እዩ። ስለዚ ክንደይ ዓይነት መክሊት እንታይ ኣሎ ኣብ ውሽጥኻ? ስለዚ እግዚኣብሔር ክሓትት ክመጽእ ከሎ ነቲ ዝሃበካ እዩ ዝሓተካ። ንዘለዎ ይወሃቦ፣ ነቲ ዘይብሉ ኸዓ እታ ዘላቶ እኳ የግድፎ። ግዜ እንድሕር ነዊሑ፣ እንድሕር ኣቢኻዮ፣ ንእግዚኣብሔር ነቲ ዘለካ መክሊት ተዘየሽሪፍካዮ፣ ካባኻ ወሲዱ ንኻልእ ንዝፈሪ ክህቦ እዩ። ቃል እግዚኣብሔር ጽሑፍ እዩ። ንዘለዎ ይወሃቦ፣ ነቲ ዘይብሉ እታ ዘላቶ እኳ የግድፍዎ። ነዊሕ ዓመት፣ 10 ዓመት ኣብ ቤት እግዚኣብሔር ተቐሚጥና፣ እንድሕር ሱቕ ኢልና ኣብ ቤት እግዚኣብሔር ኮለለለለለለል፣ ኮለለለል እንተ ደኣ ንብል ኣለና ኮይና፣ እቲ ናህና እግዚኣብሔር ኣይድርብየካን እዩ። እግዚኣብሔር ኣይሓድገካን፣ መንግስቲ ኣምላኽ ኣይተርፈካን። ኣብዚ ምድሪ እዚ ግን እቲ ክተፍርዮ ዘለካ ፕሮዲስ ወይ ድማ ፕሮጀክት ከየፍርኻ ኢኻ ክትከይድ ናብ ጎይታ። ስለዚ ኣብዚ እንታይ ሕጂ ዘረዳና? እቲ ሓደ እንታይ ገይሩ? እቲ በዓል ሓደ ሒዙ ቀቢርዎ። ስለዚ ሒዙ ምስ ቀበሮ፣ በል፣ ጸብጻብ መጺኡ፣ ጎይታ መጺኡ። ክትፈልጡ ኦልሬዲ ዝኾነ ነገር እግዚኣብሔር ዝሃበና ከም ንመልሰሉ ፍለጡ ኢኹም። ዝሃበካ ነገር እዛ ህይወት እዚኣ ከይተረፈ ክትምለስ እያ ናብ ወሃቢ ኣምላኽ። ክትፈልጡ መንፈስ ናብ ወሃቢኡ ኣምላኽ ከይተመልሰ እዩ ዝብል። ኩሉ ይናህናን እዩ። ግን ዝሃበና ነገር ኣሎ። ነቲ ዝሃበና ነገር ግን ክንመልሰሉ ኢና። ስለዚ እግዚኣብሔር ዝተመስገነ። ኣብዚ ቃል እዚ እንታይ ይረዳእና ሕጂ? እዚ እዚኣቶም ኣፍርዮሞ ኣብዚሖሞ። ስለዚ ኣብ ቤተ ክርስቲያን ነፍሲ ወከፍ ሰብ በብቲ ዘለዎ ጸጋ ንሆ ከብዝሕ ክኽእል ኣለዎ። በብቲ ዘለዎ ጸጋ ከብዝሖ ክእል። ሱቕ እንድሕር ኢልካ ግን ሱቕ እያ። ከምቲ ቀቢርዎ ዘሎ መክሊት እያ። ሕጂ መክሊት፣ ሕጂ ኣነ ሓደ ነገር ክነግረኩም፣ ወንጌል ጥራይ ኣይኮነን ክትፈልጡ። ናብ ወንጌል ከይተድህቡ፣ እዚኣ ኣነ ቀደም ብወንጌል ትርጉማ ነይረ። ግን ብወንጌል ኣይኮነን። ንዳንኤል ሂብዎ ዘሎ ጸጋ ኣለዎ። ንተስፌ ሂብዎ ዘሎ ጸጋ ኣለዎ። እዚ ተስፌ ሂብዎ ዘሎ ጸጋ ግን ነዚ ቤተ ክርስቲያን ክጠቕሞን ንኻሊእ ክጠቅምን ኢሉ ሂብዎ ዘሎ። ዝወሃበካ ነገር ንኻልኦት ጥቕሚ እዩ። ግን ኣብ ዳንኤልን ኣብ ተስፌን ዘሎ ሓደ ኣይኮነን። ኣባይን ኣብ ተስፌን ዘሎ ሓደ ኣይኮነን። ተስፌ ከምኡ ክኸውን ድሕር ደልየ ኣይከውን እየ፣ ከማይ ክኸውን ድሕር ኣይከውን እዩ። ንዓይ ሂብኒ ዘሎ ሂብኒ፣ ግን እቲ ናተይ ኣነ እንታይ ክገብር ኣለኒ? ከብዝሖ ክኽእል ኣለኒ። ክልተ መክሊት እንድሕር ኮይነ፣ ነዘን ክልተ መክሊት ኣርባዕተ መክሊት ገይረ ንጎይታ ከጽንሓሉ ክኽእል ኣለኒ። ኣይኮነን ግን እዘን ክልተ መክሊት ጎይታ ክመጽእ ከሎ፣ በል እንታይ ጌርካ ፍረዝጊ ክብለኒ ከሎ፣ እተን ዝሃብካኒ ደኣ ሓቢኤን ጸኒሐ፣ ሕጂ ኸኣ እንካ፣ ስለምንታይ ንሸረፍቲ ዘይትህቦ? ስለዚ እቲ ዝሃበካ እግዚኣብሔር መሊሱ ሃባ ይብለካ። ዋላ ንኣብርሃም እኮ እቲ ትፍቅሮ ወድኻ ዝሃብካስ ምለሰለይ እኮ ኢልዎ እኮ እዩ። ኣብኣ እኮ እያ ናይ ኣብርሃም ፈተና። ስለዚ እቲ ናህና ንጎይታ ክንህቦ ኢና፣ እቲ ዝሃበና ንህቦ። ስለዚ እንታይ ኣሎ ኣባኻ? እስከ እቲ ምሳኹም ዘሎ እንታይ ኣሎ ኣባኻ በልዎ። እንታይ ዓይነት ጸጋ ኣሎ ኣባኻ በልዎ እስከ። ጸጋኻ ዶ ትፈልጦ በልዎ። ጸጋኻ ዶ ተንቀሳቕሶ ኣለኻ በልዎ። ዋላ ስቕ ኢልካ ኣለኻ በልዎ። እግዚኣብሔር ዝተመስገነ ይኹን። ኣብዚ፣ ክብሪ ንኣምላኽ፣ ኩሉ ግዜ ርኢኹም ኣለኹም። እታ ናይ በለስ ነገር ርኢኹም ኣለኹም። ጎይታ ካብኣ ፍረ ደልዩ ከም ዝመጸ ርኢኹም ኣለኹም። ብዙሕ ግዜ እግዚኣብሔር ናብ ዝኾነት ቤተክርስትያን፣ ናብ ዝኾነት ቤተክርስትያን ኣብዚ ምድሪ ዘላ ፍረ ይደሊ እዩ። ክትፈልጡ፣ ፍረ ይደሊ እዩ። ሎሚ ፍሬና ከመይ ኣሎ? ሎሚ በቲ ዘለና ዲና ኩላህና ኣብ ኣገልግሎት ኣለና። ሶሪ፣ እግዚኣብሔር ዘለናዮ ኩነታት ኣይርስዕን እዩ። ግን በዚ ጥራይ ድዩ? ሕራይ ዕድመ ይኸይድ ኣሎ። ደሓን ነቶም ናሻ ገደፍዎም ግዜ ኣለዎም። ነቶም ቁሩብ ዕድመ፣ ንኣብነት ፍርቂ ዕድሜና ወሲድናዮ ዘለና ሲ፣ ወዲ 80 ዓመት ምስ ኮንኩ ኣነ ሲ፣ ነቲ ዝመጻህዎ ቤተክርስትያን ከምዚ ኢለ ክሪኦ ከለኹ ሲ፣ ግዜ ኣኺሉ እዩ። ሕጂ ከይደስ እንታይ እየ ክሰርሕ ኣሉ ወዲ 80 ዓመት ኮይነ? ስለዚ ወዲ 80 ዓመት ኮይንካስ እንታይ ኢኻ ክትሰርሕ? ወዲ 90 ዓመት ኮይንካስ እንታይ ኢኻ ንጎይታ ክተገልግሎ? እንታይ ዓይነት ማለት ክተገልግሎ ኣይኮንኩ፣ ነገልግል ኣለና። ኣባኻ ዘሎ ጸጋ ፈሊጥካስ ክተፍርዮ ኣለካ። እቲ ኣባኻ ዘሎ ጸጋ፣ ንኣብነት ኣነ ሕጂ የገልግል ኣለኹ እንዴ? መዘምራን ኣለኹ እንዴ? ቆልዑት ይሕዝ ኣለኹ እንዴ? ይሰብኽ ኣለኹ እንዴ? ወንጌል እሱ ኣይኮነን ኣገልግሎት። ኣባኻ ጸጋ ኣሎ። ኣባኻ ጎይታ ዘቐመጦ ነገር ኣሎ። ስለዚ ክትፈሪ ኣለካ። ከም ዝፈረኻ ምልክታት እውን ምስክርነት ናትካ እዩ። በቲ ሓደ ወገን ምስክርነት ዝበሃል እውን ኣሎ። ኣብ ቤተ ክርስቲያን መጺና ክንምስክር ሓደ ምስክርነት፣ እዚኣ እኳ ንተስፋ ዓለም ትትንክፍ እያ። ሓደ ዶክተር ነይሩ፣ ሓደ ይምስክር ነይሩ። እግዚኣብሔር ዝተመስገነ ይኹን። እዚ ዶክተር የገልግል ነይሩ ምሳና ኢልዎ። ኣገልጋሊ እዩ። እንዳገልገለ ከሎ፣ ብዙሓት ሕሙማት ይመጽዎ ኣብቲ ቦታ ኢሉ። መብዛሕትኦም ምስ መንፈስ ቅዱስ ስለ ዘለዎ ምስቲ ዶክተር ገና ነቶም ሓካይም መድሃኒት ከይሃቦም ከሎ ኩሎም ተፈዊስና፣ ተፈዊስና ኢሎም ይኸዱ። ኣብ ዝመጻ ሰዓታት ሎማዓንቲ ሓሙሽተ ሕሙማት ተፈዊሶም ብኢድ ምጽሃኒ ኢሉ ምስክሩ። ብጣዕሚ እቲ ቤተክርስትያን ብንብዓት እዩ ዝመውት በቃ። ሎማዓንቲ 10 ሕሙማት መጺኦምኒ ክጽልየልካ ዶ ፈቃደኛ ገለ ኢለ ይዛረቦም ኢሉ። ድሕሪ ዝኾነ ነገር ምርመራ ምስ ገበረ፣ ሕራይ ይብሉኒ እሞ ሽዑ ጎይታ የቐብሎ ይፍወስ ኢሉ። ድሕሪኡ ኸዓ እቲ ናይ ሕክምና ነገር ይገብረሎም ማለት እዩ። ምኽንያቱ እንድሕር ዘድልዮም ኮይኑ ማለት እዩ። ስለዚ ኣብ ዝኣተዋ ግዜ ኢሉ ምስክርነት፣ መዓት ምስክርነት ዘምፀ። ሎማዓንቲ ሓሙሽተ ሕሙማት ፈዊሰ፣ ክንድዚ ሕሙማት ተፈዊሶም ከይበለ ኣይመፃናን ነይሩ እቲ ዶክተር ኢሉ። ስለዚ ከምዚ ዓይነት ፀጋ ይሃበና በኢየሱስ ክርስቶስ ስም። ከምዚ ዓይነት ይሃበና። ስለዚ እግዚኣብሔር ብደገ ዝኸውን ምፍራይ እየ ዝብለኩም ዘለኹ። ክንድዚ ነፍሳት ሎማዓንቲ ጎይታ ተቐቢለን፣ ሎማዓንቲ ከምዚ ሰብ ተጸናኒዑ፣ ሎማዓንቲ ከምዚ ተኾይኑ ዝብል ኣብዚ ቤተ ክርስቲያን ምስክርነት ይብዝሓልና። ብደገ ምስክርነት ይብዝሓልና በኢየሱስ ክርስቶስ ስም። ስለዚ ጎይታ እንታይ እዩ ዝደሊ ዘሎ? ኣብ ዝመጽእ ዘሎ ከፍርየና ስለ ዝደሎ፣ ኣባኻ ዘሎ እንታይ ዓይነት መክሊት፣ ክንደይ እዩ ዘለካ፣ ዓቕምኻ እንታይ፣ ከማይ ክትከውን ኣይትኽእልን ኢኻ። ኣነ ከም ዳንኤል ክኸውን፣ ኣስተውዕሉ ኢኹም ሕጂ። ንሕና ከምዚ ክኸውን ኢልና፣ ከም እከለ ኮይንና ከይንሓስብ። ንዓና ዝሃበና ጸጋ ኣሎ። ንዓኹም ዝሃበኩም ጸጋ ኣሎ። ስለዚ ግን በቲ ጸጋኹም ግን ክሓተኩም እዩ እግዚኣብሔር። ክሓተኩም ክብለኩም ከሎ ተመሊሱ ክደልዮ እዩ። ሕጂ ሕጊ ኣይኮንኩን ኣነ ዝሰብኽ ዘለኹ። ቃል እግዚኣብሔር ዝሰብኽ ዘለኹ። መንፈስ ቅዱስ ከዓ መልእኽቲ ህበኩም ኣሎ። መልእኽቲ ነዚ ቤተክርስትያን እዩ። ስለዚ እንታይ እዩ ዝብል ዘሎ ሕጂ? እግዚኣብሔር ነታ ዘይተቋርጽ ኦም ፍረ ኣብ ጥቓ ወሓይዝ ካብ ተተኸልካ፣ ቃል ምሳኻ ካብ ሃለወ፣ ስለዚ ስለምንታይ ኣብዚ ቤተክርስትያን ጥራይ ተፍሪ ኣለኻ? ስለምንታይ ኣብ ካልእ ኸ ዘይተፍሪ? ስለዚ ተፍሪ ኣለኻ ኣብ ካልእ። እቶም ተፍሪ ዘለኹም ጎይታ ይባርኩም፣ ወስኹሉ እዩ ዝብል ዘሎ እግዚኣብሔር። ስለዚ እግዚኣብሔር ዝተመስገነ ይኹን። ኣብዚ ቃል እዚ ሕጂ፣ እስከ ወንጌል ሉቃስ 13፣ ወንጌል ሉቃስ 13 ካብ 14 ክሳብ 9 እስከ ንበለ። እወ፣ ወንጌል ሉቃስ። እወ። ወንጌል ሉቃስ 13 ካብ 14 ክሳብ 19። ሉቃስ 13 ካብ 14 እወ። እቲ መራሒ ቤት ጸሎት ከኣ ኢየሱስ ብሰንበት ስለ ዘሕወየ ኮርዩ። ሉቃስ 13 ካብ 6፣ ሶሪ፣ ሉቃስ 13 ካብ 6 ክብል፣ ካብ 6 ክሳብ 9። ኦኬ። እዚ ምስላ ኸኣ በለ፣ ሓደ ሰብኣይ ኣብ ኣታኽልቲ ወይኑ እተተኽለት በለስ ነበረቶ። ፍረ ደልዩ ናብኣ መጸ፣ ግናኸ ኣይረኸበላን። ነቲ ሓላው ኣታኽልቲ ወይኒ ኸኣ፣ "እንሆ፣ ካብዛ በለስ እዚኣ ፍረ እናደለኹ 3 ዓመት መጺኤ ኣይረኸብኩላን። ቆሪጸ ስለምንታይከ ንምድሪ" ቁረጻ። ቁረጻ፣ ስለምንታይከ ንምድሪ ተበላሽዋ ኣላ? በሎ። ንሱ ግና፣ "ጎይታይ፣ ወሰና ወሰና ክሳዕ ዝኹስኩሳ፣ ድኹዒ ክሳዕ ዝድኩዓ፣ እዛ ዓመት እዚኣ ድማ ሕደጋ። ንዓመታ እንተ ፈረየት ጽቡቕ፣ እንተ ዘይኮነስ ሽዑ ቆርጻ" ኢሉ። እግዚኣብሔር ዝተመስገነ ይኹን። ሃሌሉያ። እዛ በለስ እዚኣ ሕጂ እንድሕር ሪኢኹማ፣ ግዜ ተዋሂብዋ ዘይፈረየት በለስ። ግዜ ተዋሂብዋስ ዘይፈረየት በለስ እያ። ሕጂ ኣብዚ ብዛዕባ ግዜ ክዛረብ እየ ንእሽተለይ። ሶሪ፣ ብዛዕባ ግዜ ክዛረብ ከለኻ ሓቂ ንዛረብ ብልብና ማለት እዩ። ገለ ነገር ከይነብል። ስለዚ እግዚኣብሔር ዝተመስገነ ይኹን። ብዛዕባ ግዜ እንተመፂና ሕጂ ብፍላይ ዘለናዮ ሃገር፣ ሓደ ካብኡ ደሓን ስራሕ ንበሎ። ሕጂ ስራሕ ክቃወም ኢለ ኣይኮንኩን፣ ወላ ሓንቲ ይቃወምን እየ። ብዛዕባ ስራሕ፣ ስራሕ ምስራሕ ፅቡቕ እዩ። ስራሕ ክንሰርሕ ኣለና። ስራሕ ክንሰርሕ ኣለና። ካልእ እውን ምናልባሽ ቆልዑት ኣለውና፣ ቆልዑትና ክነዕቢ ኣለና፣ ዝግቡእ ክንከናኸኖም ኣለና። እዚ ንባዕሉ ሓደ ምፍራይ እዩ፣ ነፍሪ ኢና። ግን ኣብዚ ሕጂ እንታይ እዩ ዘሎ ነገር ግን ንእግዚኣብሔር ግዜ ኣለካ ድዩ ዘሎ ሕጂ ሕቶ? ንእግዚኣብሔር ግዜ ኣለካ ድዩ? ባላንስ ህይወት ዲኻ ትነብር ዘለኻ? ብቐዳይ ሓደ ኢንጂነር ምስክርነት ዝሰምዕ ነይረ። እቲ ኢንጂነር ኣገልጋሊ እዩ። ሽዑ እንታይ ኢሉ ሓቲትዎ? "ኢንጂነር ከለኻስ ከመይ ይጥዕመካ እቲ ግዜ ገለ ገለ?" እዚ ቀሊል እዩ። ናትካ ግዜ ማናጅመንት ምግባር እዩ። ነቲ ዘዘለዎ ሃቦ። ኣነ ነቲ ዘዘለዎ ንጎይታ ዝህቦ ንጎይታ ይህቦ፣ ንደቀይ ዝህቦ ንደቀይ ይህቦ፣ ንስርሐይ ዝህቦ ንስርሐይ ይህቦ። ባላንስ ዝኾነ ህይወት ክትነብር ኣለካ፣ ብዛዕባ ግዜ ማለት እዩ። ስለዚ እዚ ኩሉ ሰብ 24 ሰዓት ተዋሂብዎ ኣሎ። ስለዚ ኣብ ውሽጢ እዚ 24 ሰዓት ግን ንስኻ ግዜ ኣለካ። ስለዚ እቲ ግዜ ኣለካ። ምናልባሽ እቲ ህኩይ ባርያ፣ ሰነፍ ባርያ ኢልዎ ዘሎ፣ ምናልባሽ ኣነ እንታይ ይብል፣ እዚ ሰብ እዚ ገለ ክገልጽዎ ከለዉ፣ እዚ ሰብ እዚ በቃ ከምዚ እንታይ ሽሙ ይኮነን፣ ግዜኡ ኣብ ዘይጠቅም እዩ ዘጥፍኦ ነይሩ፣ ግዜኡ ከም ዝግባእ ኣይጥቀመሉን እዩ ነይሩ፣ ነቲ ናይ ጎይታ እንታይ ሽሙ ሒዙ ምስ ኣቐመጦ ብኡ ገይሩ ረሲዕዎ ዝብሉ ሰባት ኣለዉ። ሓደ ሓደ ግዜ እውን ናይ ጎይታ ነገር ረሲዕና ናብቲ ዘለና ናይ ምድራዊ ፕሮዲክት ወይ ድማ ነፍርዮ ዘለና ምድራዊ ነገርና ጥራይ ንዝንብል ኢና። ሕጂ ግን ቃል እግዚኣብሔር እንታይ ዝብል ዘሎ? እንሆ እዛ በለስ እዚኣስ ግዜ ነይርዋ እዩ። ኣብዚ ተተኺላ እያ። ኣብዚ ተተኺላ ግን ክትፈሪ እዩ ተደልዩ ዘሎ። ኣበይ ኢኻ ዘላ? ኣብ ማእከል ግራት። ኣበይ ኢኻ ዘላ? ኣብ ቤት እግዚኣብሔር። ተኸቢባ ኣላ ብቅዱሳን፣ ተኸቢባ ኣላ ብናይ ኣምላኽ ሰባት። ግን እዛ ኦም እዚኣ ኩሉ ሻዕ ኣይትፈርን እያ። ኩሉ ግዜ ከም ዘላታ፣ መጼርያ ከም ዘላታ፣ መጼርያ ኣይትንቀሳቐስን። ሕጂ እንታይ ክብል ደልየ? ስራሕ እንድዩ፣ ደቅና ኸኣ ንስኻ ስለ ዘይወለድካ፣ ዕቢኻ ኣምጺኻ ስለ ዝመጻኻ ሓቅኻ ይብሉኒ እዮም ብዙሓት ሰባት። ስለዚ እሱ ግን ኣይኮነን። እንታይ ዝብሎ? ግዜና ባላንስ ንግበሮ። ክተፍሪ እንድሕር ደሊኻ እስከ በልዎ፣ እቲ ምሳኹም ዘሎ። ክተፍሪ እንድሕር ደሊኻ በልዎ፣ ግዜኻ ባላንስ ግበሮ በልዎ። ንዘዝግብኦ ግዜኻ ሃቦ። ንእግዚኣብሔር እውን ግዜኻ ሃቦ። ንቤትካ እውን ግዜኻ ሃቦ። ክብሪ ንኣምላኽ። ኣብ ኣሜሪካ ሓንቲ ምስክርነት ሰምዕ ነይረ። ኣብ ኣሜሪካ ኣብዞም ናይ ክርስትያናት ኣገልገልቲ እዮም። ኣሜሪካ ትፈልጡ ኢኹም፣ ኩላ ብግዜ ዋጭ ዋጭ፣ መካይን ከይተርፈ ጩቕ ጩቕ ጩቕ፣ ሰብ እንዳተናጓጎጸ እዩ ዝኸይድ፣ ከምዚ እንዳበለ። ትፈልጡ ኢኹም፣ ኣነ እኳ ኣሜሪካ ኣይከድኩን፣ ግን ከምዚ ኣዕለሉኒ ማለት እዩ። ግን ሓደ ግዜ እቶም ክርስትያናት ከም ስድራ ቤት ፋሚሊ እዮም ማለት እዩ፣ ከምዚ ከማኦም ስድራ ቤት። ስለዚ ተኣኪቦም ከለዉ ነቶም ቆልዑቶም ፐፒሮን ወረቐትን ሂቦሞም። ፐፒሮን ወረቐትን ምስ ሃብዎም፣ ንሰብ ክትህቦ ዝደለኻ ነገርሲ ጸሓፍ ኢሎሞም። ኣይንረኣያ ግን ተባሂሎም፣ ነናህና ተባሂሎም። እቲ ሓደ ከምዚ ኢሉ፣ እቲ ሓደ ቆልዓ፣ እቲ ሓደ ከምቲ ኢሉ። ሽዑ ኩሎም እቲ ዘዝጸሓፎ ክህብዎ ዝደለዩ ንሰብ ከንብቡ ጀሚሮም። እንካ እንካ ኢሎሞ ሽሞም ጽሒፎም። ሓንቲ ጓል 8 ዓመት እንታይ ኢላ? ኣነሲ ኢላ ንዓባየይ ግዜ ምሃብኩዋ ነይረ ኢላ ጽሒፋ ማለት እዩ። ኩላቶም ነናቶም ጽሒፎም እንታይ ምሃብኩም ምስ በላ፣ ኣነስ ንዓባየይ ግዜ ምሃብኩዋ። ሕጂ ብኸመይ ትሕልኩምኒ? እግዚኣብሔር ዝተመስገነ ይኹን። ዓባያ ግዜ የብላን ምስኦም፣ ግዜ የብላን ምስ ደቃ፣ ግዜ የብላን ምስ ደቂ ደቃ። ስለዚ ግዜ የብላን ዓባየ እያ ትብል ዘላ። ስለዚ እግዚኣብሔር ዝተመስገነ ይኹን። ግዜ ድሰኣና ሰባት እንድሕር ኣለና፣ ግዜና ባላንስ ንግበሮ በኢየሱስ ክርስቶስ ስም። ስለዚ ግዜና ባላንስ እንድሕር ጌርና ክንፈሪ ኢና። ሃሌሉያ። ፕሮጀክት ኣሎ ኣብዚ እውን። ኣብ ቤትካ ፕሮጀክት ኣሎ፣ ኣብ ቤተክርስትያን ከዓ ፕሮጀክት ኣሎ። ነዚ ናይ ቤተክርስትያን ፕሮጀክት ክትዕብዮ ክተስፍሖ እንድሕር ኮንካ ናትካ ግዜ ከዓ ወሳኒ ኣሎ። እዚኣ በለስ እዚኣ ከዓ እንድሕር ኢና ሕጂ ግዜ ዝመጠጠ ዘይፈረየት በለስ እያ እንድሕር ኢና እግዚኣብሔር። ስለዚ ግዜና ማናጅመንት ንግበሮ። እንደገና ዮሃንስ 15:1፣ ካብ 1 ስጋዕ 3 ኣንብበለይ። በጌታ በኢየሱስ ክርስቶስ ከልጥ። ዮሃንስ 15። ዮሃንስ 15 ካብ 1 ክሳዕ 3። ሕራይ። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቖ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ በቃ፣ ይኣኽለኪ። ወላ ሓን ኣንብብያ፣ ቀጽሊ፣ ቀጽሊ፣ ቀጽሊ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ቀጽሊ። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኩም፣ ከምኡ ኢኹም። እቲ ጎንዲ ወይኒ ኣነ እየ፣ ጨናፍሩ ኸኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። በቃ ይኣኽለኪ፣ ጎይታ ባርኪ። እግዚኣብሔር ዝተመስገነ ይኹን። ኣብዚ እንታይ እዩ ዘረዳእና ዘሎ? ንሕና ጨንፈር ምዃንና ክንፈልጥ ኣለና። ኣብ ክርስቶስ ተተኺልና፣ ኣብቲ ጉንዲ ወይኒ ተተኺልና ከም ዘለና፣ እዚ ኩሉ ሻዕ ክንፈልጦ። እቲ ኣብ ኣንተይ ዘንበብኩኹም፣ ኣምላኽ ብመንፈስ ፍልጠት ክመልኣኩም ዝብል ዘሎ፣ ነቲ ናይ እግዚኣብሔር ነገር ክነስተውዕሎ። ምስቱ ፍልጠት እንድሕር ኣለካ ከማን እኮ ክተፍሪ ትኽእል ኢኻ። ምኽንያቱ ጨንፈር ምዃንካ ፍለጥ ጥራይ። ሕጂ ባዕልኻ ክትፈሪ ከም ዘይትኽእል። እስከ ባዕልኻ ክትፈሪ ኣይትኽእልን ኢኻ እስከ በልዎ። ኣብቲ ጉንዲ ኢኻ ዘለኻ በልዎ። ኣብቲ ጉንዲ ተጣበቕ በልዎ። ምስቲ ጉንዲ ኮኔክሽን ግበር በልዎ። ካብቲ ጉንዲ ኣይትፈለ በልዎ። ሃሌሉያ። ስለዚ ካብቲ ጉንዲ ዝመጻካ ፕሮዲስ ማለት ካብቲ ጉንዲ ዝመጻካ ምግብታት ካብቲ ሱር ኢኻ ትወስድ ዘለኻ። ካብኡ ናይ እግዚኣብሔር መንፈስ ኣሎ። ከምኡ ኸዓ ቃል ኣሎ፣ ጸግኡ ኣሎ፣ ክብሩ ኣሎ። ስለዚ መብዛሕትኡ እዋናት እቲ ጨንፈር ዘይፈሪ ምናልባሽ ኣይርዳእንን፣ ቁልዕጽ ኢሉ ከምዚ ኢሉ ክህሉ ይኽእል እዩ። ምፍራይ ዝዓቢ ገለ ነገራት ማለት። ስለዚ እግዚኣብሔር ተመስገን ይኹን። ናብ ምውዳይ ገጸ ኣብዚ ሕጂ እንታይ እዩ ዘረዳእና ዘሎ? ኣብታ ካብ 1 ስጋዕ 3 ነቲ ኣነ ናይ ሓቂ ጉንዲ እየ ምስ በለ፣ ነቲ ዘይፈሪ ዘበለ የልግሶ ኢሉ። ነቲ ዝፈሪ ዘበለ ኸ እንታይ ይገብሮ? የጽርዮ ኢሉ። ሎሚ በኢየሱስ ክርስቶስ ስም ኣባኹም ዝፈሪ ነገር ኣሎ። እስከ ኣባኻ ዝፈሪ ነገር ኣሎ በሎ። ኣጽርዮ በልዎ። ኣበርትዓዮ በልዎ። ሓደ ናይ ኣምላኽ ሰብ እንታይ ኢሉ? መብዛሕትኦም ሰባት ኢሉ፣ ኣሜሪካዊ፣ መብዛሕትኦም ሰባት ኢሉ፣ ካብ 100 ፐርሰንት፣ 80 ፐርሰንት ነቲ ኣሸጊርዎም ዘሎ እዮም ንዕኡ ክዕርዩ ክብሉ ግዜኦም ይበልዑ ኢሉ። ግን እዞም ሰባት እዚኦም ነቲ 20 ፐርሰንት ኣብኦም ዘሎ ጽቡቕ ንዕኡ እንተዘተባብዕዎ ከመይ ንላዕሊ ኣጸቢቖም ምፈረዩ ነይሮም ኢሉ። ከምዚ በልዎ፣ ነቲ ዘለካ ኣበርትዓዮ በልዎ። ነቲ ዘለካ ኣበርትዓዮ በልዎ። ነቲ ዘለካ ወስኸሉ በልዎ። ስለዚ እግዚኣብሔር ዝተመስገነ ይኹን። ናብቲ ቃል ኣርባዕተ ነገራት ተዛሪበ ክውድየ፣ ንኽንፈሪ ዝሕግዙና ሓደ ክንገብሮ ዘለና ነገራት ምግባር። ሓዙ። ክንገብሮ ዘለና ነገራት ምግባር። ክትገብሮ ዘለካ ነገር ምግባር ማለት እዩ። እግዚኣብሔር ዝተመስገነ ይኹን። ኣብ ህይወትካ ኣሎ፣ ግን ክትገብሮ ዘለካ ነገር ምግባር። ካልኣይ፣ እግዚኣብሔር ዝተመስገነ ይኹን፣ ምቑራጽ ፍለጥ ኢኻ። ካብ ጎይታ የሱስ ክርስቶስ ብዙሕ ነገር ምቑራጽ። ምቑራጽ ኣብ ህይወትካ ዝሞተ ነገር ማለት፣ ሕጂ ኣብ መጽሓፍ ቅዱስ ግዝረት ናይ ልቢ ኢልዎ ኣሎ፣ ግዝረት ናይ መንፈስ ኢልዎ ኣሎ፣ ምግዛር ኢልዎ ኣሎ። ግን ኣብ ህይወትካ ይኹን ኣብ ዘመንካ ንኸይትፈሪ ዝሕዘካ ነገር ናይ ምቑራጽ ባህሪ ክህልወካ ክእል ኣሎ። ምኽንያቱ ከመይ እንድሕር ኢልኩምኒ፣ እቲ ዘይፈሪ ነገር ሞይቱ ስለ ዘሎ፣ ሞይቱ ስለ ዘሎ ነቲ ካልእ ክልክሞ ይኽእል እዩ። ንኣብነት ሕማቕ ዕርክነት ቁረጾ፣ ንጽቡቕ ልማድ የጥፍኦ እዩ። ግዜኻ ዝበልዕ ዘበለ ቁረጾ። ምናልባሽ ምስ ኣሕዋት ምርኻብ ገለ ጽቡቕ እዩ፣ ግናኸ ክንሰርሖ ዘለና ነገር፣ ክንገብሮ ዘለና ነገር እንተ ደኣ ኣሎ ኮይኑ፣ ቴሌፎን ደዊሎም ንዓ ሻሂ ንስተይ ወይ ከምዚ ንግበር ክብሉና ከለዉ እምቢ ምባል ክንፈልጥ ክንክእል ኣለና። ንምንታይ ተልኩምኒ፣ ንኽተፍርዮ ዘለካ ነገራት ዝሓዝካዮ ነገር ኣሎ። ስለዚ ምቑራጽ ኢልዎ ኣሎ። ጎይታ ከ እንታይ ኢልዎ? ምቑራጽ ኢልዎ ኣሎ። ስለዚ ዝሞተ ነገራት ምቑራጽ። ብዙሕ ግዜ ተስፋ ኣለም ኣብ ሕክምና እዩ ዘለኹ ደሓን። ብዙሕ ግዜ ቀደም ኣብ ኤርትራ እንታይ ጋንግስተር ድዩ ገለ ዝበሃል ሕማም መጺኡ ነይሩ። ብዙሓት ሰባት እግሮም ይቑረጹ ነይሮም። ጋንግሪን። ብዙሕ ሰብ እግሩ ይቑረጽ ነይሩ። ኣታ እንታይ ደኣ ንሕና ከማን ከይንቑረጽ ንፈርሕ ኢና፣ ቆልዑት ኢና ነይርና። ሰብ እግሩ ይቑረጽ፣ ምርኩስ ይሕዝ ነይረ፣ ምርኩሳት ከምዚ ኣብሳት ሒዝካ ትኸይድ ከም። ስለዚ እቲ ሕማም ክፉእ እዩ። እቲ ሕማም ንምንታይ እዮም ዝቆርጾ እቶም ሓካይም? እንዳኸደ፣ እንዳኸደ፣ እንዳኸደ ምስ መጸ፣ ካብዚ እኒኦ ሕሙም ስለ ዘሎ፣ እቶም ሓካይም ብጣዕሚ በላሕቲ እዮም። ንዑ እንድሕር ቆሪጾሞ ሰብ ይፍወስ። ካልእ ኣብዚ ሃገር፣ ሶሪ፣ ብርቱዕ ቃላት እየ ዝዛረብ ዘለኹ፣ ሓንቲ ከማን ቤተሰበይ ጡባ ዝተቆረጸት ኣላ። ኣብዚ ሃገር ከኣ ዝኾነ ነገር ድሕር ኣብ ጡብ ወፂኡ ቁረፅዎ እዮም ዝብሉ። ስለምንታይ እዮም ከምኡ ዝብሉ እንድሕር ኢልኩምኒ፣ ንኣብነት ከም በዓል ካንሰር ገለመታት ገለ ነቲ ህይወት ስለ ዝቐትሎ፣ እንድሕር በዚሑ ነቲ ህይወት ይቐትሎ እዩ። ስለዚ እንታይ እዮም ዝገብርዎ ዘለዉ? ይቆርፅዎ ኣለዉ። ስለዚ ዋላ ዓርካ ክኸውን ይኹን፣ ቤተሰብካ ክኸውን ይኽእል እዩ፣ ሓውካ ክኸውን እዩ፣ ተፍቅሮ ክኸውን ይኽእል እዩ። ግን እንድሕር ንዓኻ ናብቲ ናይ ምፍራይ ነገር ዝቐትለካ እንድሕር ኮይኑ ምቑራፅ። ስለዚ ጎይታ የሱስ ክርስቶስ ይቆርጾ፣ ቁረጽ ኢሉ በቃ። ስለዚ ክንቆርጾም ዘለና ነገራት መታን ንህይወትና ከየባላሽዎ፣ ንምፍራይና ከይቀትልዎ ምንታን ምቁራጽ። ስለዚ እግዚኣብሔር ዝተመስገነ ይኹን። ካልእ ከምቲ ዝበልኩም ነቲ ዘለና ነበርትዓዮ፣ ግዜና ማናጅመንት ንግበር። ጎይታ ይባርኩም። ሓፍ ንበል ንጸሊ። በጌታ በኢየሱስ ክርስቶስ።